እግዚኣብሔር ኣምላኽ ኤቤኔዘር እዩ። ሰዓብ ዝረደና ሽሙ ይባረኽ። ምኽንያቱ እዚ ትሪእዎ ዘለኹም ናይቲ ክጅመር ከሎ ዝመፀንያ ጉዕዞን መገድን ውፅኢት እዩ። እግዚኣብሔር ይባረኽ። እዚ ክጅመር ከሎ መቸም፣ ኣብ ዳሕራይ ኣብቲ ዝንበብ ሰፊሑ ስለ ዝግለጽ ብውሑዳት ሰባት ተጀሚሩ። ኣብዚ ድማ ትሪእዎ ዘለኹም ኣሰሲንና ኣብዚሕና ንኣምላኽና ድማ ነመስግን። ምስ ሞስ ካብ ምልላይ ናይ 8 ዓመት ገይሩ ኣሎ። ኣብ ዝመጻእክዎ ጉዕዞ ክሰርሕ ከሎ ኣይጸባጸብን እዩ። እዚ እጃምካ፣ እዚ እጃምካ ኢሉ ስቕ ኢሉ ይሰርሕ። ስለዚ ሞስ እስኪ ሀዚ እዚ ምሳኻ ካብ እግዚኣብሔር ዝተዋህበካ ትግሃት፣ ጻዕሪ፣ ተወፋይነት ካባኻ ኣየልግስ። እግዚኣብሔር ይመስገን። ምኽንያቱ ኣብዚ ምድሪ ክትመላለስ ከለኻ ጸዓትካ ዝምንጥል ብዙሕ እዩ ዘሎ፣ ትግሃትካ ዝምንጥል ብዙሕ እዩ ዘሎ። እሞ እስካ እስኪ ኣይወሰድ እየ ዝብል እግዚኣብሔር ይመስገን። ሎሚ ናይ ሞስ ግዜ ስለ ዝኾነት ብዛዕባኡ እየ ክዛረብ። ምኽንያቱ ኩልኹም ርብረው ታኒካ ከልዕል ኣይትፈትዉን ኢኹም። ብጣዕሚ ኢኹም ተኽብሩኒ። እግዚኣብሔር ኣምላኽ የኽብርኩም። ኣነ ብዙሕ ግዜ ደጋጊመ ዝዛረቦ ኣብርሂም ምስክር እዩ። ገለ እዋን ጓሓፍ ተሰኪመ ክኸይድ ከለኹ ግደፎ እንዶ ኢሉ ዋላ ገለ ክሰርሕ ከለኹ ኣየፍቅደለይን እዩ። ስለዚ ክሳዕ ክንድዚ እውን ኣብ ልዕለይ ዝገበሮ ፍቕሪ እዚ ነገር እዚ ከይገለጽኩ ኣይሓልፍን እየ እሞ፣ ስለ ዘኽበርካኒ ኣብ ቅድሚ ኣምላኽን ኣብ ቅድሚ ህዝቢ ድማ እግዚኣብሔር የኽብርካ። እግዚኣብሔር ይመስገን። ሚኪ፣ ማይክ ተምፀሊ ሓሙሽተ። ሓፃር ቃል እግዚኣብሔር ክዛረብ እየ። ሓፂር ቃል እግዚኣብሔር ምስ ዘለና ከመሓላልፍ እግዚኣብሔር ይባረኽ። ቅዱስ ዘለዓለማዊ እግዚኣብሔር ኣቦ፣ ብወድኻ ብየሱስ ክርስቶስ ስም ክብሪ፣ ኣምልኾ፣ ስግደት ነቲ ህያው ዝኾነ ክቡር ሽምካ ይኹን። ስርዓት እግዚኣብሔር ቅዱስ እዩ፣ ንልቢ ድማ ይሕጉሶ ከም ዝበልካዮ፣ ልብና ይሕጎስን ባህ ይብለናን ኣሎ። ተሪፉና ዘሎ ኩሉ ግዜናን ሰዓታትናን እዋንናን ንዓኻ ረኪብና ንህበካ ኣለና። በዚ ቃል ጌርካ ድማ ነፍሲ ወከፍና ተዛረበና። ኣሜን። እሺ፣ እግዚኣብሔር ይመስገን። ኣብታ ሓጻር መልእኽተይ ኣዝያ ረዛን ጠቓሚት መልእኽቲ ሒዘ መጺአ ኣለኹ። ኣርእስተይ ድማ ጉስነት ኢለያ ኣለኹ። ምስ ጴጥሮስ እናተሓዝና ኢና ክንሪኣ። እንታይ ኢልዎ ኣብ ዮሃንስ 21 ካብ 15 ክሳብ 17 ዘሎ፣ ዕያውተይ ኣብልዕ ተባሂሉ። መን ኢኹም እንታይ ኢሉ? ጴጥሮስ። ዕያውተይ እንታይ ግበር ኢልዎ? ኣብልዕ። ክጓስቶ ኮይኑ፣ ከብልዕ ኣለዎ። ስለዚ እዚ ንመን ተዋህበ እዩ? ኢየሱስ ክርስቶስ ንመን ዝሃቦ መልእኽቲ እዩ? ጴጥሮስ። ስለዚ ክጓስ እንተ ደኣ ኮይኑ፣ ክሕብሕብ እንተ ደኣ ኮይኑ፣ ክኣሊ እንተ ደኣ ኮይኑ፣ ብኣርባዕተ ደረጃ ክሓልፍ ኣለዎ። ሓደ ቀዳማይ ክጽዋዕ ኣለዎ። ካልኣይ ክዳለው ኣለዎ። ሳልሳይ ክለኣኽ ኣለዎ። ራብዓይ ክበስር ኣለዎ። እዚአን ኣርባዕተ እስከ ሕጽር ሕጽር ኣቢልና ክንዛረብ። ስለዚ መጀመርታ ንጴጥሮስ እንታይ ኢልዎ? ዕያውቲ እንታይ ግበር ኢልዎ? ኣብልዕ። ሓደ ዘርኢ ዘሪእሉ። እንታይ ዘሪእሉ? ዘርኢ ዘሪእሉ። ክጽውዖ ከሎ የሱስ ክርስቶስ ንጴጥሮስ ኣብ ዋኒኑ ከሎ እዩ ጸዊዕዎ። ኣብ ምንታይ ከሎ ጸዊዕዎ? ኣብ ዋኒኑ ከሎ እዩ ጸዊዕዎ። ገፋፊ ሰብ ድማ ክገብረካ ኢልዎ። እንታይ ኢልዎ? ገፋፊ ሰብ ክገብረካ ኢልዎ። ኣብ ቤት ትምህርቲ ኣይነበረን፣ ኣብ መንበር ስልጣን እውን ኣይነበረን፣ ኣብ ተራ ስራሕ እዩ ነይሩ። ስለዚ እንታይ እዩ ዝብሎ ዘሎ? ሓደ ዘርኢ እንታይ ገይሩሉ ኢና? ዘሪእሉ። ኣብ ውሽጡ ሓደ ነገር እንታይ ገይሩሉ? ኣቐሚጡሉ። እግዚኣብሔር ይመስገን። ስለዚ ምስ ተጸውዐ ድማ ክዳሎ ድማ ኣለዎ። እንታይ ክገብር ኣለዎ? ክዳሎ ኣለዎ። ካልኣይ በጽናና እንታይ ክኸውን ኣለዎ? ክዳሎ ኣለዎ። ጴጥሮስ ብብዙሕ ብርትዐን ድኻምን እዩ ሓሊፉ። ናብዚ ሓድሽ ካልኣይ ደረጃ ጉስነት ክሓልፍ ናይ 12 ሃዋርያት ተምሃራይ መራሒ ነበረ። ንፉዕ በሊሕ ኣዋሃዲ ኮይኑ መስርሕ ምድላው ብዙሕ መንገዲ ሓሊፉ። ኣብዚ ክሓልፍ ከሎ ግን ጴጥሮስ ረኣዮ። ጴጥሮስ ብብዙሕ ደይብን ውረድን ዝሓለፈ ሃዋርያ እዩ። ኩላትና ከም ንፈልጦ እዚ ጴጥሮስ ጽቡቕ ነገር ምግላጽ የምጽእ ነይሩ ካብ ጎይታ። ብዙሕ ድማ ደክም ነይሩ። ብዙሕ ነገር ድማ ርእዩ። እንታይ እኮ ዘለኩ ጓል ያኢሮስ ክትስእ ከላ ርእይዋ እዩ። ኣይረኣየን ድዩ? ርእይዋ። እታ ደም ዛሕዛሕ ዝነበረት ሰበይቲ ክትፍወስ ከላ ርእይዋ። ነቲ ኣብ መቓብር ማእሰርቲ ዝነበረ ክናገፍ ከሎ ርእይዎ። ብዙሕ እንታይ ገይሩ እዩ? ርእዩ። ብዙሕ ድማ ተመኪሩ እዩ። እዚ ካባኻ ኣይብጻሕኻ እንዳበለ ከዓ ዛረብ ነይሩ። ጴጥሮስ ብዛዕባ ምቾት እዩ ዝፈቱ። ኣብዚ ንዓና ምንባር ጥዑም እዩ ዝብል ዝነበረ መስቀል ይፈቱ። ናይ መስቀል ብዛዕባ ሞት ትንሳኤ በቃ ይባላኻ እንዳበለ ዝመጽእ ዝነበረ ከመይ ገይሩ እናበሰለ ከም ዝመጽእ ኣብ ራብዐይቲ ደረጃ እንዳረኣና መጺና። እግዚኣብሔር ይባረኽ። ሓጻር መልእኽቲ። በዚ ክሓልፍ ከሎ በዚ ነገር እዚ ክሓልፍ ከሎ እዚ ንሰብ ቆሪጹ ዶ? ቆሪጹ እኮ። ብዙሕ ድማ ልቢ ሰብ ድማ ተቑስል ማለት እዩ። ብኻልእ ኣዘራርባ ጽቡቕ ጥራይ ይነብሮ። ካብ ጎይታ ምግላጽ ይቕበል ነይሩ። ድኻምን ብርትዐን ዝሓለፈ ሰብ እዩ። ኣብ እንታይ በጺሕና ኣለና? እታ ምድላው እያ ንሪኣ ዘለና ሓቀይ። መጀመርታ ጻውዒት ርኢና፣ ካልኣይ ምድላው ርኢና፣ ሳልሳይ ድማ ተልእኾ ክንርኢ ኢና። እግዚኣብሔር ይመስገን። ብኸመይ ይሓልፍ ኣሎ? ብዙሕ ለጠቕን ብራኸን ዝረኣዩ ዳሕራይ ክርድኦሎም ብቑዕ ጓሳ ኮይኑ ክመላለስ ተደኣ ኮይኑ እዚ ነገር እዚ ክሓልፍ ኣለዎ። ብሓቂ ክሓጉፍ፣ ብሓቂ ማሕበር ኣምላኽ ሓሉ መጓሳ ኢሉ ከብል ከሎ እዚ ነገር እዚ ክሓልፍ ኣለዎ። ስለዚ ጴጥሮስ እምበኣር ሱቕ ኢሉ ኣይመጸን። ላዕልን ታሕትን ድኻም ዝርድእ ኢልስ ድኻም ሰብ ክትርዳእ ጓሳ ኮንካ ድኻም ሰብ ዳሕራይ ግዜ ክትርዳእ ከብደካ ድዩ? ኣይከብድን እዩ። ስለዚ ጴጥሮስ በዚ ነገር እዚ ድማ ሓሊፉ። ሳልሳይ ንኺድ። ሳልሳይ ድማ ክለኣኽ እዩ። እንታይ ኢልዎ? ኩላትና ኢና ሰበኽቲ። ጴጥሮስ፣ ጴጥሮስ እንታይ ግበር ኢልዎ? ዕያውተይ ኣብልዕ። እስከ ስበኹ። እንታይ ኢልዎ? ዕያውተይ ኣብልዕ። ሓሉ። ኣብዚ ኣገዳሲ ዝኾነ መልእኽቲ ኣለዎ። ዕያውትኻ ኣይበለን፣ ጥሪትካ ኣይበለን። እንታይ ደኣ እዩ? ዕያውተይ ኣብልዕ። እምበኣር ክተብልዕ እንተ ደኣ ኾንካ ካብ ምንታይ እዩ ዝጅምር? ካብ ፍቕሪ። ካብ ፍቕሪ ተበገሰ ኢኻ እተብልዕ። መን ይጽውዕ? ጎይታ ይጽውዕ። ናትና ኣገልግሎት እንታይ እዩ? ምጉሳይን ምምላዕን። እግዚኣብሔር ይመስገን። ጴጥሮስ ርኢኹሞ ዶ? መጀመርታ ክሓትት እየ። መጀመርታ እንታይ ኮይኑ? ተጸዊዑ። ደሓር እንታይ ኮይኑ? ምድላው ወጸ። ደሓር እንታይ ኸውን ሕጂ? ክለኣኽ እዩ። እግዚኣብሔር ይመስገን። ስለዚ ብሓደ ኣለና ዶ? ሕጂ ብቑዕ ተልእኾ ኣለዎ። ቅድሚኡ ዝረኣናዮ ክዳሎ ከሎ ን3 ዓመት ዝኣክል እዩ ተዳልዩ። ብቐሊሉ ተዳልዩ፣ 3 ዓመት ዝኣክል እንታይ ገይሩ? ተዳልዩ። ሳልሰይቲ ድማ ክለኣኽ፣ ክለኣኽ ተኾይኑ በተን ክልተ ክሓልፍ ኣለዎ፣ ክጽዋዕ ኣለዎ። ኩሉ ብላዕልን ታሕትን ክሓልፍ ኣለዎ፣ ክለኣኽ ድማ ኣለዎ ማለት እዩ። እግዚኣብሔር ይመስገን። ብሓንሳእ ደለና እሞ እንታይ ደኣ ተረፈ? ራብዓይ። ራብዓይ ጴጥሮስ፣ ሃዋርያ ጴጥሮስ ብሰለስቲኤን ሓሊፉ ደሓር እንታይ እዩ ክምዕድ? እንታይ መልእኽቲ ከመሓላልፍ? ከመይ ገይሩ መንኮቡ ሰፊሑ? ኣቦ ኮይኑሲ መኻሪ ኮይኑ ሓላፍነት ሰሚዕዎ። እንታይ ደኣ እዩ ክብል እስከ እና ኣብ ቀዳማይ ጴጥሮስ 5 ካብ 1 ክሳብ 4 ንርኣዮ። እንታይ ኢሉ? ነቶም ምስኻትኩም ዘለዉ መጓሰ ኣምላኽ ጓስይዎም። ብፍታው ከም ፍቓድ ኣምላኽ እምበር ብግዲ ኣይኹን። ብታሕጓስ እምበር ምእንቲ ከንቱ ረብሓ ኣይኹን። ነቲ መጓሰ ኣርኣያ እንዳኾንኩም እምበር ካብቲ ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ዝግለጽ ድማ ዘይጽምሉ ኣኽሊል ክብሪ ክትቕበሉ ኢኹም። እዚ ምዕዶ እዚ ናይ ኣቦ ምዕዶ እዩ። እዚ ናይ መን ምዕዶ እዩ? ናይ ኣቦ። ናይ መን? መን እዩ ኣቦ ኮይኑ ዘሎ? ጴጥሮስ። በቃ ጴጥሮስ መዓዲ ኮይኑ። ጴጥሮስ ብዙሕ ዓመታት ሓሊፉ፣ ጴጥሮስ ስደት ክርስትና ርእዩ፣ ጴጥሮስ መከራ ርእዩ፣ ቤተ ክርስቲያን ድማ መሪሑ። ሕጂ ንኻልእ ጓሳ ይምህር ኣሎ ማለት እዩ። ስለዚ እንታይ ክብል ጀሚሩ? ነቲ ኣባኻትኩም ዘሎ መጓሰ ኣምላኽ እንታይ ገበሩ? ሓሉ። ኣብ መወዳእታ እዚኣ መጽያ እንታይ ክብል ጀሚሩ ጴጥሮስ? ክምዕዶ ጀሚሩ። እንታይ ኢሉ እስከ? ነቲ ኣባኻትኩም ዘላ መጓሰ ኣምላኽ እንታይ በሉ? ሓሉ። በቃ ተኸናኸኑ። በቃ እንታይ ኮይኑ ጴጥሮስ? በሲሉ ዶ? ኣቦ ዶ ኮይኑ? ረዚኑ ዶ? እቲ እንታይ ዝነበረ ጴጥሮስ? እቲ ህዉኽ ዝነበረ፣ እቲ ቀደም ኣብዚኣ እንታይ ጽሒፈ ኣለኹ? እዚ ብሱል ጴጥሮስ፣ እቲ ቀደም ብርእሱ ዝተኣመነ፣ ሕጂ ግና ንጸጋ ኣምላኽ ይእመን። እቲ ቀደም ብትዕቢት እተዛረበ፣ ሕጂ ብትሕትና ይምራሕ። ኣይገርመኩምን? ብዙሕ መንገዲ እንተ ሓሊፍካ፣ እዚ ዓይነት በቃ ኣብ ክእለትካ ዘይኮነ፣ ኣብ ጸጋ ኣምላኽ ትእመን። ኣብ ክእለት ኣምላኽ ትእመን። ኣብ መሪሕነት ኣምላኽ ትእመን። መን እዩ እቲ ብሱል ጴጥሮስ? እቲ መንኮቡ ዝሰፍሐ ጴጥሮስ። እቲ ናይ ርሑቕን ናይ ቀረባ ኣዒንቲ ዘለዎ ጴጥሮስ። እዚ ሓንጋዲ፣ እዚ ሓቋፊ፣ እዚ ሓዛሊ፣ እዚ ደንጋጺ ጴጥሮስ፣ እቲ ድኻምን ብርትዐን ብዙሕ መንገዲ ዝሓለፈ ጴጥሮስ። ስለዚ ሓደ ናብ ጉስነት ክመጽእ ከሎ፣ እዚ ተረዲኡ ክሓልፍ ከሎ፣ ንዝነብዐ ሰብ ይደርዝ እዩ። ንዝወደቐ ከኣ ይትንስእ። ድኻማት ሰባት ከኣ ይርዳእ። ስለዚ እግዚኣብሔር ይመስገን። እሞ ሓንቲ ዛንታ ከዘንትወልኩም እዚኣ ክውድእ። ኣብ ሓደ ዓዲ፣ ኣብ እንታይ ኢለኩም? ኣብ ሓደ ዓዲ ገዛ ተቓጺሉ። ምስ ተቓጸለ፣ ኣብቲ ከባቢ ዝነበሩ ኩሎም ከይዶም። ኣፍራዛ ድዩ? ገለ ድዩ? ኩሉ ዘሎ ናውቲ፣ ወላ ዝብላዕ ድዩ? ዝስተ ድዩ? ክዳን ድዩ? ወትኤቨር፣ ኩሉ ሒዞም ከይዶም እንታይ ገይሮሞ? በጺሖሞ። ደጊፎሞ። እቶም ኣበይ ጸንሑ? እቶም ኣበይ ጸንሑ? ኣብቲ ከባቢ ጸንሑ። ደጊፎሞ፣ ረዲኦሞ፣ ኣጆኹም ኣሎ ኢሎሞ። እቶም ሓዝኑ እዚኣ ሕጂ። እቶም ኣብቲ ከባቢ ዘይጸንሑኸ ደሓር ሰሚዖም፣ ንሶም ድማ ወላ እኳ ኣይንጽናሕ ኢሎም ተጓዮም ከይዶም ፍቕሮም ገሊጾምሎም። ኣብ ጎንኹም ኣለና። እቶም ዝነበሩ ከይዶም እንዲዮም ሓጊዞሞም። እቶም ኣዋኒኖም ዝነበሩ፣ ኣብ ሓደ ጉዳይ ዝነበሩ ግን ደሓር ሰሚዖም መጺኦም። ንሳቶም ድማ ዘለዎም ሒዞም ከይዶም። ዘለዎም ሒዞም ከይዶም ፍቕሮም ክገልጹ ከይዶም። እንታይ ንምባል እዩ? እቲ ናትኩም ድኻም ናትና ድኻም እዩ፣ እቲ ናትኩም ብርትዐ ናትና ብርትዐ እዩ። ስለዚ ኣጆኹም ክብሉ ፍቕሮም ክገልጹ ከይዶም። እሞ ሞስ ሓውና ድማ ትፈልጡ ኢኹም፣ ታክሲስታ እዩ። እንታይ ስርሑ? ታክሲስታ። ሓዳር ኣለዎ፣ ናብራ ኣለዎ። ምናልባት እንተዘይበጽሐኩም፣ ቀልጢፉ ከምቲ ዝድለ ዋላ እኳ እንተዘይበጽሐኩም፣ ካልእ ትረፍ ጽላል ይኾነኩም። ጽላል ይኾነኩም። ኣያ ይኾነኩም። ሓው ይኾነኩም። እቶም ድሕሮም ዝመጹ ድማ ኣይርከቡን። ኣይርከቡን። ኣዋኒኖም ነይሮም። ደሓር ግን ፍቕሮም ክገልጹ ግን ከይዶም። ፍቕሮም ድማ ገሊጾም። ስለዚ ጓሳ ማሕበር ኮይንካ ኣባኻ ማእኸልካ ክህሉ ከሎ ጽላል ኢኻ ረኺብካ ዘለኻ። ሓቂ። በቃ ሓንቲ ነገር ኣይንኽእልን። በቃ ጽላል ምርካብ ማለት በረኸት ማለት እዩ። ስለዚ እዛ ማሕበር እዚኣ ዕድለኛ እያ። ተባሪኻ እያ። ብሓንሳእ ኣለና ዶ? ስለዚ ምስ ዘለና ግዜ ክሕጽሮ እምበኣር እንታይ ዝብል ሓሳብ ነይራ ሎሚ? ኣርእስታ እንታይ ነይራ? ጉስነት። ብዛዕባ ጉስነት። ናብ ጉስነት ክትመጽእ ከለኻ እንታይ ኢለ? መጀመርታ እንታይ ክትኮን ኣለካ? ክትጽበ ኣለካ። ደሓር ከ ክትዳለው ኣለካ። ሳልሳይ ከ ክትለኣኽ ኣለካ። ራብዓይ ከ ክትበስል ኣለካ። ስለዚ ኣብዚ ደረጃ ምብጻሕ በረኸት ናይ ቤተክርስትያን እሞ ንእግዚኣብሔር ክብሪ ንሃቦ። እስከ ጣቂት እልልታ እስከ። እቲ ዝቕጽል ፕሮግራም ክንከይድ ክሕዝ ነኽበረኩም። የቐንየለይ።